ኣብ ውሽጥኻ ዓለም ክገዝኦ ዘይኽእል ወርቂ ዝኾነ ሓይሊ ኣሎ። ነገር ግን ነዚ ብዘይምርዳእኻ ዘለካ ወርቂ ዝኾነ ሓይሊ ተሕስሮ ኣለኻ። ዓለም ብቐሊሉ ብነፃ ዝርከብ ሰብ ትፈቱ ስለ ዝተኸብሮ ዘይኾነ ግን ክትጥቀመሉ ስለ ትኽእል እዩ። ኩሉ ግዜ ብቐሊሉ ትርከብ እንተደኣ ኮይንካ ብሕሳር ከም ዝተገዝአ ተራ ኣቕሓ ኢኻ ትቑፀር። ነዚ ናይ ሰባት ርክብ ክገዝእ ዝኽእል ሓደ ጫካን ሕጊ ኣሎ። እዚ ሕጊ እዚ ንቕኑዕ ልብኻ ቦታ የብሉን። ኣብ ናይ ሎሚ ቪድዮ ነዚ ናይ ዋጋ ስነ ልቦና ሕጊ ብምትንተን ከመይ ጌርካ ናይ ነገስታት ስልጣን ከም እትጭብጥን ሓቀኛ ዋጋኻ ከም እተኽብርን ክንርኢ ኢና። ነዚ ቪድዮ ክሳብ መወዳእታ እንተደኣ ተኸታቲልካ ተግቢርካዮ ዋጋኻን ክብርኻን ክትሕሉን ተደላይ ሰብ ክትከውንን ስለ ዝሕግዘካ ክሳብ መወዳእታ ነዛ ቪድዮ ተኸታተላ። ነዚ ቻናል ሓደሽቲ እንተደኣ ኮይንኩም ብዙሕ ቁም ነገር ስለ ትረኽብሉ ሰብስክራይብ ብምግባር ስድራ ናትና ሁኑ። ነዚ ቪድዮ ድማ ላይክ ብምግባር ጀምርዎ። ካብ መጠን ንላዕሊ ለጋስን ምስ ሰባት ቅርበት ዘለዎን መራሒ ኣብ መወዳእታ ይነዓቕ ደኽም ኮይኑ እውን ይርአ። ወዲ ሰብ ዋጋ ዝህቦ ንዝኸፍለሉ ነገር ጥራይ እዩ። ንኸይስእኖ ንዝፈርሖ ነገር ጥራይ የኽብር። መሊሱ ንምርካብ ክባር ዝኾነ ነገር ድማ ይደሊ። ስለዚ ኣብዛ ሕሳር ኣቑሑ ዝመልኡላ ዓለም ንስኻ ክባር ክትከውን ይግባእ። ናይ ኢኮኖሚክስ ኣቦ ኣዳም ስሚዝ ኣብ ዝኾነ እዋን ሓደ ሕቶ ሓቲቱ ነይሩ። ንህይወት ኣገዳሲ ዝኾነ ማይ ስለምንታይ ብነፃ ይርከብ? ምንም ጥቕሚ ዘይብሉ ኣልማዝ ግን ስለምንታይ ክባር ኮይኑ ዝብል ሕቶ ነይሩ። ናይዚ መልሲ ድማ ናይቲ ንብረት ሕፅረት ስለ ዘሎ እዩ። ማይ ኣብ ኩሉ ቦታ ኣሎ። ካብ ሰማይ ይዘንብ ኣብ ሩባ ይሕፈስ ብዙሕ ስለ ዝኾነ ድማ ከም ተራ ይቑፀር። ኣልማዝ ግን ብርቂ እዩ፣ ንምርካቡ እውን ከቢድ እዩ። ንዕኡ ንምውፃእ ሓይሊ መከራን ድኻምን ድማ ይሓትት። ሰባት ድማ ኣልማዝ ንምርካብ ይቃተሉን ብዙሕ ዋጋ ይኸፍሉን። እስኪ ንባዕልኻ ተመሊስካ ተመልከት። ንስኻ ከም ማይ ዲኻ ወይስ ከም ኣልማዝ? ጥዑምን ለዋህን ሰብ ከም ማይ እዩ ኣድላይ ግን ድማ ሓሳር። ንኻልኦት ኣዝዩ ኣገዳሲ እዩ። ፀገሞም ክሰምዓሎም ፀውሮም ከቕልለሎም ይደልይዎ። ነገር ግን ከም ማይ ብነፃ ስለ ዝርከብ ብቐሊሉ ይድፋእ። ብሰባት እቲ ዝግበአካ ክብሪ ንምርካብ ከም ኣልማዝ ክባር ክትከውን ኣለካ። ይርዳእኒ እዩ እዚ ከቢድ ለውጢ እዩ፣ ግን ድማ ክትገብሮ ዘለካ ኣገዳሲ ነጥቢ እዩ። ኣብዚ ሓደ ዘገርም ሓቂ ክነግረካ። ቀረብ ክትቅንስ ከለኻ ንሰባት ዋጋኻ ንኽርድኡ ተገድዶም ኢኻ። ማይ ንሳሱ ከቃርፅ ከሎ ሰባት ስቕ ኣይሓልፉን፣ ይጭነቑ፣ ይደናገፁ፣ ቱቦ ይስትሹ፣ ናብ ካሊእ ትካል ወሲዶም ድማ እቲ ማይ ንምምላስ ዝኾነ ዓይነት ዋጋ ንምኽፋል ድልዋት ይኾኑ። ስለዚ ቀረብካ ክትቅንስ ይግባእ። ሓደ ነገር ንምርካብ ብዙሕ እንተደኣ ደኺምና ኣእምሮና እዚ ነገር ክባር ኢሉ ይሓስብ። ብቐሊሉ እንተደኣ ረኺብናይ ድማ ሕሳር ኢሉ ይሓስብ። ስለዚ ንኩሉ ነገር እሺ ንባል ኣቋርፅ። እኹል ምኽንያት ክሳብ ዘይቐረበ ሓደ ሰብ ሓገዝ ክሓተካ ከሎ መልስኻ ስቕታ ይኹን። ድሕሪኡ ምናልባት ቀፂሉ ድማ ምስ ዕላማኻ ዝኸይድ እንተደኣ ኮይኑ ጥራይ እሺ ክትብል ይግባእ። እዚ ካብ ሕስዲ ወይ እውን ካብ ፅሊ ዝመንጨወ ኣይኮነን፣ ልክዕኻ ካብ ምፍላጥ ዝመንጨወ እዩ። ብተመሳሳሊ ሓደ ሓድሽ ሰብ ዓርክኻ ክኸውን ዝደሊ ስቕ ይትቀበሎ። ተኣማንነቱ ብንእሽተይ ነገራት ፈትሽ። ሓደ ንጉስ ንምእማንን ሓድሽ ተግባር ንምውሳድን ክድንጉይ ኣለዎ። ንስኻ እውን ኣብ ሰባት ይቕበለኒ ይኸውን ዶ ዝብል ጭንቀት ምስ እትፈጥር ኣብ መወዳእታ ክትቅበሎም ከለኻ ዋጋኻ ንኽርድኡ ኢኻ ትገብር። ካሊእ ክትገብሮ ዝግባእ ኣብ ዘረባኻ ሕጊ 80 ተጠቐም። ንሳቶም 80% ክዛረቡ ፍቂድካ ንስኻ ግን 20% ጥራይ ተዛረብ። ክትዛረብ ከለኻ እውን ካብ መጠን ንላዕሊ ተብራህርህ። ንኣብነት ናብ ካሊእ ከተማ ከይድ ኣለኹ እንተደኣ ኢልካ ስለምንታይ፣ ኣበይ፣ ናበይ፣ ንምንታይ ዝብል ነገራት ሕቡእ ግበሮ። ንኩሉ ሰብ ኩሉ ነገር ኣይትንገር። ምስ ሰባት ምስ ዘህልወካ ርክብ እውን ርሕቀትካ ክትሕሉ ይግባእ። ወዲ ሰብ ዘይተፈትሐ ሚስጥር እዩ ዝፈቱ። ተፈተውቱ ዝኾኑ ሰባት ኣስተውዒልካ እንተደኣ ኮይንካ ካብ ብዙሕ ሰብ ርሕቐቶም ዝሓለዉ እዮም። ክባር ንኽትከውን ብዙሕ ኣይትዛረብ። ንኽትስማዕ ዋጋ ዘኸፍል ድምፂ ኣለኻ። ካብ ግዜን ካብ ቃላትን ንላዕሊ ብጣዕሚ ክባር ዝኾነ ነገር ናይ ስምዒት መልስኻ ወይ እውን ኢሞሽናል ሪኣክሽንካ እዩ። ትሑት ዋጋ ዘለዎም ሰባት መልሲ ወሃብቲ እዮም። ቁልፊ ክትንከእ ከለኻ ይፍንጅሩ፣ ክትፀልፎም ከለኻ ይበኽዩ፣ ክትንእዶም ከለኻ ድማ ይብህርሩ። ልክዕ ከም ቬንዲንግ ማሽን ድማ ሳንቲም ወይ መነቓቕሒ ክትእትወሉ ከለኻ ምላሽ ዝህብ ንሳቶም እውን ልክዕ ከምኡ እዮም። ናይ ባዕሎም ሉዓላዊነት የብሎምን፣ ናይ ወፃኢ ፍፃሜታት ባሮት እዮም።
ክባር ምዃን ማለት ምላሽ ዘይምሃብ ማለት እዩ። እዚ ድማ እምነት ኣባትያ ተባሂሉ ይፅዋዕ። እዚ ማለት ካብ መከራ ነፃ ምዃን ምስ ቅልቅል ርኢኻ እውን ዘይምንቅስቓስ እዩ። እዚ ክባር ዝገብረካ ምኽንያት ድማ ሂወትካ ንምቁፅፃር ልዑል ሓይሊ ስለ ዝሓትት እዩ። ዓርሱ ክቆፃፀር ዘይኽእል ሰብ ስልጣኑ ክቆፃፀር ኣይኽእልን። ቁጣዕ ድማ ናይ ድኽመት ምልክት እዩ። ካሊእ ሰብ ናተይ ሰላም ናይ ምውሳድ ዓቕሚ ኣለዎ ኢልካ ምእማን እውን እዩ። ንስምዒታትካ ኣብ ካዝና ውሽጢ ከም ዘሎ ወርቂ ክትቆፃፀሮም ኣለካ። ንዝመፅእ ለማኒ ኩሉ ኣይትበትኖም። ሓደ ሰብ ከባጭወልካ ክፍትን ከሎ ብቁጣዕ ዘይኮነስ ብሸለልትነት ተመልከቶ። ሰባት ንዓኻ ንምንባብ ክሰርሑ ኣለዎም፣ ሓይሊ ከውፅኡ ኣለዎም። ብዙሕ ሓይሊ ብዘውፅኡ ቁፅሪ ድማ ኣብኦም ዘለካ ክብሪ እንዳወሰኻ ክመፅእ እዩ። ኩሉ ግዜ እውን እንተኾነ ምሉእ ንምዃን ዝኾነ ይኹን ሰብ ወይ ዕድል ዘይትደልየሉ ሂወት ክትሃነፅ ክትክእል ኣለካ። ንጉስ ብናይ ባዕሉ ቅልፅም እምበር ብናይ ካልኦት ቅልፅም ክምክት የብሉን። ስምዒታዊ ጥንካረኻ ኣብ ሓደ ሰብ ጥራይ እንተደኣ ተደሪኹ ንስኻ ኩሉ ግዜ ፅግዕተኛ ኢኻ። ስለዚ ሰፊሕ ዝኾነ ናይ ሰባት ርክብ ወይ እውን ኔትወርክ ይሃልኻ። ካብ ዝኾነ ድርድር ባይታ ተላዒልካ ክትድይብ ከም እትኽእልን ደሓን ክትከውን ከም እትኽእልን ክትፍለጥ ከለኻ ሓደገኛ ትኸውን። ሰባት ምድላይ ክተቋርፅ ከለኻ ንሳቶም ንዓኻ ምድላይ ይጅምሩ። ስልጣን ናይ ባዕሉ ዝኾነ ህርመት ኣለዎ። ክባር ሰብ ድማ ልክዕ ከም ህርመት ልቢ እዩ። ሮበርት ግሪን ኣብ ናይ 48 ናይ ስልጣን ሕግታት ዝብል መፅሓፉ ሕጊ 16 ከምዚ ብምባል ይገልፆ። ኣኽብሮት ንምውሳኽ ዘይምህላው ወይ እውን ኣብሰንስ ዝብል ኮንሰፕት ተጠቐም። ሓንሳብ ዋጋኻ ርእዮ እሞ ድሕሪኡ ናብ ድሕሪት ክትከይድ ትኽእል ኢኻ። ክፍተት ክትፈጥር ድማ ክትክእል ኣለካ ይብል። ንኣብነት ንዓመታት ኣልበም ዘይለቀቀ ኣርቲስት ኣልበም ከም ዝለቅቕ ክሕብር ከሎ ኩሉ ዓለም ብሃንቀውታ ይፅበዮ። ኣልበሙ ክለቅቕ ከሎ ድማ ኩሉ ሰብ ይጭድር። ኣብ ስራሕ ቦታ እውን ተመሳሳሊ ትርፊ ሰዓት ዘይሰርሕ ሓሜት ዘይወሪ ልክዕ 5 ሰዓት ክኸውን ከሎ ዝወፅእ ሰራሕተኛ ሓሰብ ኣብ ስብሰባ ቦታ ክዛረብ ከሎ ኩሉ ሰብ ብሃንቀውታ ይሰምዖ። ምክንያቱ ኣብ ዝኸደሉ ስለ ዘይዛረብን ክፍተት ስለ ዝፈጥርን። ብኻሊእ ኣባህላ ኣብ ዙርያኻ ንዘለዉ ሰባት ናትካ ኣብቲ ቦታ ምርካብ ተራ ነገር ዘይኮነስ ዕድል ምዃኑ ክተዘኻኽሮም ክትክእል ኣለካ። ባዕልኻ ንባዕልኻ ሓሳር እንተደኣ ኮይንካ ንኻልኦት ክባር ክትከውን ኣይትኽእልን። ሕማቕ ምግቢ ትበልዕ ኣብ ሕማቕ ቦታ ትድቅስ እንተደኣ ኮይንካ ንንቑሕ ክፋል ኣእምሮኻ ኣነ ሕሳረይ ዝብል መልእኽቲ ኢኻ ትሰድድ። ስለዚ ርእስኻ መሓይሽ፣ ለውጥኻ ዝሕግዙ መፅሓፍ ትንብብ፣ ስፖርት ስራሕ፣ ዝምጥነካ ክዳን ልበስ፣ ርእስኻ ሓደ ፕሪሚየም ነዳዲ ከም ዝደሊ ውድእ ማሽን ተንከባኸቦ። ርእስኻ ክትኽበር ከለኻ ዓለም ተኸቲሉ የኽብረካ። ስለዚ ኣቐዲምካ ባዕልኻ ርእስኻ ከተኽብር ይግባእ። እቲ ዝገርም ነገር ኣብ ውሽጡ ኩላትና ሓደ ሕሳር መንነት ዝደሊ ክፋል ኣሎ። እዚ ነገር ድማ ብዘለካ ኣመስግን ዝብል ድምፂ እዩ። እዚ ድምፂ ንምድሓን ወይ ድማ ንሰርቫይቫል ዝጠቅም እምበር ንዕቤት ዝጠቅም ኣይኮነን። ውድእን ክቡርን ንምዃን እዚ መንነት ክትቀትሎ ክትክእል ኣለካ። ንኣተሓሳስባኻ እውን እዚ ክረክብ ይኽእል ካብ ዝብል እዚ ንዓይ ይግብአኒ ናብ ዝብል ኣተሓሳስባ ቀይሮ። ሓደ ተራ ሰብ ናብ ሓደ ቦታ ክኸይድ ከሎ ኣብዚ ዘለዉ ሰባት ይፈትውኒ እዮም እዩ ዝብል። ክቡር ሰብ ግን ነዞም ሰባት ኣነ ፈትዎም ኢሉ እዩ ዝሓስብ። ብተወሳኺ እውን ሓቀኛ ክትከውን ክትክእል ኣለካ። ተራ ሰብ ሰላሙ ንኸየጥፍእ ይሕሱ ደሓን እዩ ይብል። ክባር ሰብ ግን ዘይተመችዎ ነገርን ዝደልዮ ነገርን ብግልፂ እዩ ዝዛረብ። ብርግፅ ግልፂ ምዃን የደናግፅ እዩ፣ ግን ድማ ክባር ዋጋ ኣለዎ። ኣብዛ ብሓሶት ዝተመልአት ዓለም ሓቂ ዝዛረብ ሰብ ብርቂ እዩ፣ ብኡ መጠን እውን ኣዝዩ ዝኽበር እዩ። እዚኦም ዝነገርኩኻ ነገራት ክትተግብር ከለኻ ሰባት ክቃወሙኻ ክጅምሩ እዮም። ተቐይርካ ፈታዊ ነብሲ ኮይንካ እውን ክብሉኻ እዮም። እዚ ምስ ተሓልፍ ግን እቲ ዝግበአካ ክብሪ ክትረክብ ኢኻ። ክባር ኮይንካ ኢኻ ተፈጢርካ። ስለዚ ክባር ኮይንካ ክትነብር እውን መሰል ኣለካ። ዓርስኻ ኣኽብር፣ ክባር ድማ ኩን። እዞም ዘልዓልናዮም ነጥብታት ኣብ መዓልታዊ ሂወትካ ከም ዝጠቕሙኻ ኣይጠራጠርን። ኣብ ቀፃሊ ብዝበለፀ ጠቓሚ ዛዕባ ንኽንራኸብ ነዚ ቻነል ሰብስክራይብ ምግባር ኣይትረስዑ ኢኹም። ኣብ ዘለኹምዎ ሰሰናዩ።